سلام كبرات تقاتلتنا. لو انت مليتناكم بناي كبابينا كونتات كل ساعهم تي مس سرعتنا مسعيتاتنا أتصابينا نقرب حسابات ناتكم نعهم نبل حسابات حين قريبنا لنا اللو كونتاتكم تقولون كتاتلنا بدعبات تجراي كوينو تجراي مرحتا مريضة زبلينا يلومي عرسنا ثلاث غونة تجراي عوصانا مدرخ تركب كبرات تقاتلتنا الذي حسابنا شير سبسكرايب لايك ኣይትረስዑ እቶም ቅድሚ ሕጂ ሳብስክራይብ ዝገበርኩም ድማ ምስጋናኹም ኣብ ቦትኡ ኮይኑ ቀፅሉሉ ትግራይ ከም ትግራይን ጥንታዊ ነባሪ ህዝባን ማለት ብሰፊሓ ተነኻኽያን ኣብ ዓለምናን ዞናናን ልዑል ፅልዋን ኣገዳስነትን ዘለዋ ታሪኻዊት ምድሪ እያ እምበኣር ትግራይ በዚ መደባትና ክትግለፅ እንከላ ኣብ ከባቢ መቐለ እተሸምረረትን ናይ ሎሚ ትግራይ ጥራይ ኣይኮነትን ትግራይ ክንብል ከለና ብሰፊሕ እዩ ሃይማኖታዊ ምርኮሳ ኣይፀሉን ቀዲሙ ዝፀንሐን ድሒሩ ዝመፀን ማዕረ ትግራዋይ መንነት ኣለዎ እዩ ንብሎ ዝሕብረተሰብ እዚ ትግራዋይ ካበይ ናበይ ክበሃል ከሎ ኣብዛ ሎሚ ዘላ ትግራይ መቐላዊት ትግራይ ዘይኮነት እዚ ኣብ በብዘመኑ ዘጋጥም ምስፋሕን ምኹርማይን ግዝኣታት ከም ዘለዎ ኮይኑ ትግራይ ማለት ካብ ጫፍ ቃሮራ ክሳብ ኣሊወሃ ኢልና ኢና እንምልሶ ኣብዚ መደብ ትከታተሉና እንተዳ ኮይኖም ምክንያታት ኣለና ትግራይ ነባሪ ህዝባን ኣብ መደባትና ክትግለፅ እንከላ ብታሪክ ብቋንቋ ብባህሊ ሓደ ዝኾነ ህዝቢ ፊደላት ብምቕራፅን ሓድሓዱ ብምንባብን እኩብ ድምር ሓድነታዊ መንነት ዝፈጠረ ህዝቢ ቀዳምነት ዝሃበ ማለትና እዩ ብሕፅር ዝበለ ኣብ ዓለም ክብርን ሚዛንን ዝነበራን ዘለዋን ትግራይ ማለትና እውን እዩ ከምኡ ከብለና ዝኽእል መርኣየ ሓድነት ሓደ ሕብረተሰብ እንተወሓደ ኣብ ቋንቋ ስነ ፅሑፍን ንባቡን ኣብ ሓደ ዝሓደረ ስለ ዝኾነ እዩ እዚ ከምዚ ዝበለ ህዝቢ ካብ ደገን ውሽጡን ተፃብኦታት የጋጥሞ ጥራይ ከዓ ዘይኮነስ እናጋጠሞ እውን ዝነብር እዩ እዚ ኣብ እተፈላለየ እዋን ክግለፅ ዝፀንሐ እውን እዩ ሓፂር መእተዊ ነዚ ወሲድና እምበኣር ናብቲ ወቕታዊ ክነብለኩም ክቡራት ተኸታተልትና እንሆ ወቕታዊ ኣነባብራ ህዝብን ግዝኣትን ትግራይ ብዙሕ ግዜ ብብዙሓት ስለተገልፀ ናይ ሎሚ መደብና ድሕሪ ኩሉ ጥልመታትን ፖለቲካዊ ፍሒለታትን ሎሚ ኸ ትግራይ ናበይ ንዝብል ጥራይ እዩ ብምኽንያታት ውዕሊ ፕሪቶርያ ንሰለስተ ዓመታት ደስኪሉ ወይ ተወንዚፉ ዝፀንሐ ክልላዊ ስልጣን ትግራይ ተሓዲሱ እንሆ ትግራይ መራሕታ መሪፃ ትርከብ ዶክተር ደብረፅዮን ገብረ ሚካኤል ቀፃሊ ፕሬዚደንትን መራሒ ህዝባዊ ወያነ ሓርነት ትግራይን ኮይኑ ክቅፅል ከም መፍትሒ ፖለቲካዊ ሽግራት ትግራይ ክኸውን ከዓ ተወሲኑ መራሕቲ ኢትዮጵያ ፕሬዚደንትነት ትግራይ ንዶክተር ደብረፅዮን ከም ዘይቕበልዎን ብኣንፃሩ ቅድመ ኩነት ከጠንቅቑን ክሳብ ዳግም ኩናት ክኸፍቱ ምዃኖምን ክነግሩ ምፅንሖም እውን ይፍለጥ ብዓቢኡ ንህዝቢ ትግራይ ካብ ገፅ ምድሪ ክስርዙ ዝከኣሎም ኣብ ምስራሕ እንዳሃለው ደብረፅዮን ምስ ዝመርሓ ውድብ ክዝትዩ ማለት ትፅቢተ ቅፅበት እዩ ስለዚ ከምቲ መራሕቲ ብልፅግና ኢትዮጵያ ከጠንቅቕዎ ዝፀንሑ እዚ ብህዝባዊ ወያነ ሓርነት ትግራይ ተወሲኑ ዘሎ ውሳኔታት ንብልፅግና ሓራም ስለ ዝኾነ ብሸነኽ መንግስቲ ኢትዮጵያ ኩናት ክኸትል ይኽእል እዩ ናብ ዝብል ሓሳብ ይስሕበካ ነዚ ኩነታት ዝከታተል ዘበለ ከዓ ኩሉ ርዲ ክወስዶ ይግባእ ንብል ቀዳማይ ወራር ይኹን ድሕሪ ዕፅዋ ዳሕራዩ ዝስዕብ ወራር ሓላፍነቱ ዝስከም ከዓ መንግስቲ ብልፅግና ጥራይ ዝኸውን ንምዃኑ ድምፂ መዳፍዕ ክውስኹሉ እንተዘይኮይኖም ዝኸፍአ ሰላሕታ ኩናት ብክባን ዕፅዋን ከየቋረፅዎ ባዕሉ እቲ ከየቋረፅዎ ከም ዝፀንሑ ባዕሉ እቲ ህላዌ ስለ ዘረጋግፆ ተወሳኺ መረዳእታ ኣየድልን ኣብዚ ጉዳይ ኣዝዩ ዘተሓሳስብ ኣሎ እንታይ እዩ ዝብል ሕቶ ለባማት ይኹን ነዚ ውዕሊ ፕሪቶርያ ኣፍሪሱ ኣብ ዕፅዋን ክባን ክሰርሕ ዝፀንሐ ስርዓት ብልፅግና ዕሸሽ ብምባል ንሰለስተ ዓመታት ዝኣክል ብዘይፍታሕ ዝፀንሐ ኣዋዓልቲ ውዕሊ ፕሪቶርያ ትግራይ ናብዚ ሎሚ መሪፃቶ ዘላ ውሳኔ ክትቀራረብ ምስ ተዓዘባ ድምፀን ከስምዓ ብምርኣይና የተሓሳስብ የገርም ምናልባት ኢትዮጵያ ከይትፈርሰን ዘለወን ስግኣታት እንተዘይኮይኑ
ኣብ ትግራይ ጆኖሳይድ ከም ተፈጸመስ ኣቐዲመን ባዕልተን ክምስክሮ ጽንሓቂ ኣብ ምቅልጣፍ ፍታሕ እውን ዝለዓለ ተራ ክፃወታን ተፅዕኖ ክፈጥራን ልዑል ኣኻእሎ ነይርዎን ክንሱ ስለምንታይ እየን ከምቲ ዘወዓዕልኦ ተፅዕኖ ዘይፈጠራ ንዝብል ሕቶ እዚ ርእሱ ዝኸኣለ ሕቡእ መደብ ከይህልዎ እዩ ዘብለካ ብወታደራዊ ፀጥታዊ ፖለቲካዊ ሕብረተሰባዊ ብዝለዓለ ከዓ ዓለም ለኻዊ ዲፕሎማሲ ዝፈሸለ ሰልፊ ብልፅግና ካብዚ ንድሓር ዱባይ ተሰፊዮን ትልግቦን ዋላ እስራኤል ትወሰኮ ስርዓት 4 ኪሎ ኣብ ፍሹል ኣተሓሳስባ ክነብር ኣይኽእልን ምእንቲ ባዕሉ ግን ኩናት ገዲፉ ኣብ ሰላም ተዝነጥፍ ውዕሊ ፕሪቶርያ ከዓኒ ብዘይ ጎደሎ እንተዝትግብር መሓሾ እዚ ናይ ፖለቲካ ጉዳይ እዩ ንህዝቢ ትግራይ ንምውራር ከዓ ናይ ደገ ሓይልታት ምዕዳም ኣብ ሙሉእ ኢትዮጵያ ተጣይቱ ዝነበረ ሃብቲ ህዝቢ ትግራይ ምውራስ ኣባላት ሓይልታት ምክልኻል ነበር ተጋሩ ብግፍዒ ምጭፍጫፍ ሬሳታት ተምሃሮ ዩኒቨርሲቲ ተጋሩ ብካርጎ ተተፃዒኖም ናብ ትግራይ ምስዳድ እዚ ኩሉ ቅድሚቲ እውጅ ወራር እተፈፀመ እዚ ኩሉ ክሓስቡን ክትግብሩን ምፍሻል ጥራይ ዘይኮነስ ብዓብዩ ኢትዮጵያ ናይ ምፍራስ ቆፀራ ጥራይ መሓዞም እዩ ዘረጋግፀልና ነይሩ ግርም ብሕፅር ዝበለ ዝመስል ውሳኔ ህዝባዊ ወያነ ሓርነት ትግራይ እምበኣር እዚ ሎሚ ዝረአ ዘሎ ምዕብልነታት ህዝባዊ ባይቶታት መቐለ ቅቡል ጥራይ ዘይኮነስ ደንጉዮም እኳ ኢና ክንብል ንኽእል ኩናት ምጅማሮም ህዝቢ ኣህሊቆም ኩናት ጀሚሮም ህዝቢ ኣህሊቆም ንብረት ራስዮም ትካላት ዕንዮም ኣይተዓወቱን ወረርቲ ምውዳእ ኣቕቢፅዎም ብራስና ርድኢት ውዕሊ ፕሪቶርያ ንወረርትን ከተርትን ወርቃዊ ዕድል ዘይድገም ገፀ በረከት እዩ ነይሩ እሞ ግን ኣይተጠቕመሉን ኢና ንብል ግዝኣት ትግራይ ምምላስ ወረርቲ ሓይልታት ምውፃእ ትግራይ ናብ ፌደሬሽን ብውክልና ምምላስ ዝነበረቶም ወርቃዊት ዕድል ኣመሊጣቶም ንሱ ከም ዝነበሮ ጠቕሊሉ ብኽሳራ ብልፅግናውያን ተዛዚሙ መራሒ ውድቀት ኢትዮጵያ መራሒ ብልፅግና እዮም ዝበሃሉ ግን ኣነ መራሒ ውድቀት ብልፅግና ኢትዮጵያ ዝብሎ ከሙልቁ ሳላ ሕቡራት ሃገራት ዓረብ ናይ ውልቂ ጅቡኡ ስለ ዝሓበጠ ዋጋ ዓስቡ ከዓ ናብ ዘይዋፃፅኦ ጣልቃታት ዞና ምትእትታው ወታደራዊ ጌታት ቀርኒ ኣፍሪቃ ኣድሂቡ ኣከፋፋላይን ደጋፊ መተሓላለፍን ኣንጻር ሱዳን ዝኾኑ ዳዕመተል ሰሪዕ ኣብ ክንዲ ኢማራትን ኣዛዝን ኣናዛዝን ኣጋፋሪ ኮይኑ ካብ ውሽጢ ኢትዮጵያ ብፍላይ ሽግር ትግራይን ተዝፈትሕ ምተመርፀ ነይሩ እዚ ምትእትታው ጣልቃታት ከዓ ኣካል ምቅልጣፍ ውድቀት ኢትዮጵያ ስለ ዝኾነ ኢትዮጵያ ናብ ዘይኸውን ገምገም ፀድፊ ትኸይድ ምህላዋ የርእየካ ግርም ሃገራት ዓረብ ኣብ ሃገራት ዓረብ ኣጋጢሙ ዘሎ ሰፊሕ ኩናት ስነልቦናውን ወታደራውን ፀጥታውን ማለት እዩ ንስርዓት ብልፅግና መፀናንዒ ዘይርከቦ መርድኢ ኮይኑ ዘሎ ከምዚ ከዓ ኣብ ትግራይ ኣንጻራዊ ምዕብልናሃት ከምዚ ኢሉ ከሎ እዩ ከዓ ኣብ ትግራይ ኣንጻራዊ ምዕብልናሃት ተወሲኑ ዘሎ እሞ ነዚ ወርቃዊ ዕድላት ንፅባሕ ይሕደረለይ ዘይበሃል ስለ ዝኾነ ትግራይን መራሕታን ክጥቀሙሉ ይግባእ ግርም ውሳኔታት ህዝባዊ ወያነ ሓርነት ትግራይን ክህሉ ዝኽእል ብድሆታቱ ኢትዮጵያ ኣብ ከምዚ እንከላ እያ ከዓ ጫፍ ብልሒ ህዝባዊ ወያነ ሓርነት ትግራይ ተበፂሑ ዘሎ እሞ ይኹን እምበር እዚ ውሳኔ ህዝባዊ ወያነ ሓርነት ትግራይ ክብደቱን ፍሽሎቱን ካልእ ኮይኑ ካብ ዕንቅፋታትን ተፃወታትን ነፃ ክኸውን ኢልካ እውን ትንባይ ፖለቲካዊ ለዋህነት ይኸውን ዝኽእል ኮይኑ ግን ሕልሚ ፈሪሕካ ግን ኣይድቀስን ስለዘይ ከይደቀስካ ስለዘይሕደር ጥበብን ብልሕን ጥራይ ዝሓትት ግን ምቅላስ ምውፋር ህዝቢ ምዕጣቕ እዩ መልስና ኣብ መወዳእታ ንብሎ ኣለና ተኸታተልትና ብርክት ዝበሉ ኣካላት ወሃብቲ ርእቶታት ህወሓት ዳግማይ ኣብ ስልጣን ክልል ትግራይ እንተተመሊሳ ካብቲ ቅድሚ 3 ዓመታት ኣጋጢሙ ዝነበረ ኩናት ብዝገደደ መልክዑ ከየጋጥም ስክፍትኦሞም ይገልፁ መልስና ከምቲ ልዕል ኢልና ዝገለፅናዮ ሕልሚ ፈሪሕካ ከይደቀስካ ኣይሕደርን እዩ እቶም ብቕንዕናን ሓልዮትን ዝስከፉ ግን ሓቅታት እውን ኣለዎ እሞ መልስና ጥንቃቐ የድሊ ይኸውን ኩናት ብዝኾነ መለክዒ መፍትሒ ስለ ዘይኸውን ከዓ ጉዳይካ ብዝቐለለ ብልዝብን ፖለቲካዊ ፍትሕን ምዕያይ እውን እዚ ብልሒ ውሳኔታት ህዝባዊ ወያነ ሓርነት ትግራይ
ጥራይ የድሊ ነቶም ንሓንቲ መዓልቲ እውን ብዛዕባ እቲ ንሽዱሽተ ዓመታት ኣብ ቴንዳታት ዘጣቂጡ ዝነብር ዘሎ ህዝቢ ትግራይ ዘይተሰከፉ ብዛዕባ ስክፍታ ህዝባዊ ወያነ ሓርነት ትግራይ ዘገድሶም እንተኮይኑ ግን ፅልዓ ሓዘል ፖለቲካዊ ተልእኮ እዩ እሞ መፍትሕ ኣብ ኢድ ህዝባዊ ወያነ ሓርነት ትግራይ ጥራይ ዘይኮነስ ኣብ ኢድ ብልፅግና እምበር ኣብ ኢድ ህዝባዊ ወያነ ሓርነት ትግራይ ስለዘየላ እታ ፍታሕ ከዓ ትማሊ ሎምን ፅባሕን ብመሰረት ውዕሊ ፕሪቶርያ ሓድነት ህዝቢ ትግራይን ግድኣቱን ናብቲ ቅድሚቲ ወራር ዝነበሮ ምምላስን እተመዛበሉ ናብ ማይ ቤቶምን ንብረቶምን ክምለሱን ክጣየሱን ኣብ ልዕሊ ብልፅግና ተፅዕኖታት ምፍጣር ጥራይ ይኹን ቃልስኹም እያመልስና ካብኡ ሓሊፉ ኣማእታ ተሸሓተት ይትረፍ ንሓንቲ ስድራ እውን ብዓመፅ ካብ መረበታ መፍንቓል ዓገብ ንዘይምባል ናይ ስነ ሕልና ድኽነት እዩ እሞ ንሓንቲ ክልኢት እውን ነዚ ህዝቢ እዚ ሰናይ ሓሳባት ይሃልኹም ኢልና ንላበዎም ክቡራት ተኸታተልትና ሓፂር መልእኽትና ምስ ግዜና ኣጣቢብና ነዚ ይመስል ንሎሚ ዝበልናዮ ነዚ ይመስል እዚ ካብ ጀርመን ብወዲ ባሻይ ዝቐርብ ዘሎ እዩ ምናልባት ርእቶታት እንተለኩም ሓገዝ ደገፍ ሓበሬታ ተቃውሞ ስጋዕ ምንፃግ መሰልኩም ክትፅሕፉልና ናብዚ መራኸቢ ብዝሃና ክትፅሕፉ ብትሕትና ንጋብዘኩም ስጋዕ ተመሳሳሊ ሰላሙ